تكي بينا ዝተርጎማ صوفيا እትብል መጽሓፍ ምስ ክርስቶስ የመሳስሎ እዩ። ኣብ ዘመኑ ከም ዘይፈልጥ ብምፍላጡ ኣብ ኣቴንስ እቲ ኣብ ዓለም ዝለበመ ሰብ ዝብል ክብሪ ክረክብ በቂዑ። እዚ ብደጋዊ ትርኢቱ ከም ዘይምልኩዕ ዝቑጸር ተርባብ ገዚፍ ርእሱ ጠዋይ ኣፍንጭኡ ሓጺር በራሕ ጥራይ እግሩ ኣብ ኣደባባያት ኣቴንስ እናዘረ ምክታዕ ዝብርሆ ዝነበረ ሰብ መን ይኸውን ትብሉ? ብርግጽ ንሎሚ ምስ መስራቲ ምዕራባዊ ፍልስፍናን ሓደ ካብ መስረትትን ጸለውትን ሰባት ኣብ ዓለም ፍልስፍና ዝነበረ ሶቕራጥስ ከነላልየኩም ኢና ምሳና ጽንሑ። ቅድሚኡ ግን በቢጊዜኡ ንዝርግሖም ኣብ ዝተፈላለየ ዛዕባታት ፍልጠት ዘተኮሩ መደባትና ንምክትታል ሳብስክራይብ ኣይትረስዑ። ሰናይ ምክትታል። ሶቕራጥስ ኣብ መልክዕን መጋየጽን ይግደስ ኣይነበረን። ንሱ እንኮ ዝግደሰሉ ነገር ሓንጎሉ ጥራይ እዩ። እዚ ድማ እዩ ጀማሪ ናይ ስነ ሓሳብ ሰውራ ዘብሎ። ሶቕራጥስ ዘበገሶ ሰውራ ብሓደን ብርቱዕን መሳርያን ጥራዩ ንግሪኻን ቀጥቂጡን ለዊጡን። ንሱ ድማ ሕቶ እዩ። ጥንታውያን ግሪኻውያን ኣብ ጊዜኦም ካብቲ ንዘመናት ዓብሊሉ ዝነበረ ኣምልኾ ጣዖታት ውፅእ ኢሎም ንነገራት ኣብ ልዕሊ ባህራውያን ሓይልታት ዘይኮኑ ኣብ ምኽንያት ወይ ሪዝን ከደልይዎም ጀሚሮም ነበሩ። ንኣማልኽትን መናፍስትን ከም መግለፂ ኩሉ ነገር ስለ ዘይረኣይዎም ድማ እዩ ንምንቅስቓስ ወርሕን ከዋኽብትን ኣብ ስነ ቁፅርን ርትዕን ተሞርኪሶም ከቕምሮም ዝኽኣሉ። እምበር ኣብዚ ግዜ እዚኡ ስነ ፍልጠት ወይ ሳይንስ ተወልደ። ሓደ ካብ ጥንታውያን ስነ ፍልጠተኛታት ዝኾነ ግሪኻዊ ታሊስ ኣብ እዋን ጉዕዞ ባሕሪ ብከዋኽብቲ ተሞርኪስካ ኣንፈትካ ትፈልጠሉ መጽሓፍ ጽሒፉ ነበረ። በዚ ከይተሓፅረ ናብ ግብፂ ኣብ ዝተጓዓዘሉ እዋን ቁመት ናይ ሓደ ነዊሕ ፒራሚድ ክዕቅን ተሓተሞ መጀመርያ ፀሓይ በሪኻ ጽላሎቱ ማዕረ ቁመቱ ዝበፅሓሉ ሰዓት ድሕሪ ምጽናዕ ብተመሳሳሊ ሰዓት ቁመት ፒራሚድ ብልክዕ ካብ ጽላሎቱ ክዕቅኖ ከኣለ። ሶቕራጥስ ግን ንምኽንያት ወይ ሪዝን ንከዋኽብቲ ባሕሪ ወይ ገነት ንኸጽንዓሉ ይተገደሰን። ንሱስ ምኽንያታውነት ተጠቂሙ ባህርያት ደቂ ሰብ እዩ ከጽንዕ ፈቲኑ። ነታ ኣብ ጊዜኣ ልዕሊ 150,000 ተቐማጦ ብምሓዝ ሓንቲ ካብዛ ዓበያ ከተማታት ዓለምና ዝነበረት ኣቴንስ ከም ቤተ ፈተነ ብምውሳድ ድማ ኣብ መንገዲ እናዘረ ምዝረኸቦ ሰብ ከውግዕ ክሓትት ክምልስን ክካታዕን ይውዕል ነበረ። ደቂ ዓዱ ከም ንቡር ዝወሰደዎም ነገራት ሕማቕን ጽቡቕን ጌጋን ቁንዕን ኢሎም ፍርድን ዘቐመጡሎም ልምድታት ሶቕራጥስ ብሕቶታቱ በድሆም። ሶቕራጥስ ነፍሲ ወከፍ ትህቦ ፍርዲ ትኽተሎ እምነት ወይ ትህቦ መደምደምታ ብገዛእ ርእስኻ መርሚርካን ተረዲእካን ክትውስን ኣለካ ይብል ነበረ። ንሶቕራጥስ እዚ ስነ ሓሳብ ውልቃዊ ናጽነት ናይ ህይወት መትገዲ ነይሩ። ሶቕራጥስ ጊዜ ኣብ ክታዓት ክሕልፎ እንከሎ ከተምኡ ኣብ ኪናት ነበረት። ስፓርታውያን ናይ ኣቴንስ ወሪሮም ኣብ ከበባ ብምእታው ኣብ ወሰናስን ናይታ ከተማ ዝነበረ ናይ ሕርሻ ቦታታት እናቃጸሉ ብፍርሒ ተጎቢኦም ዝነበሩ ኣቴናውያን በሪ ከተምኦም ዓጽዮም ኣብ ግንብታት ኮይኖም ግራውቶም ክቃጸል ብርሑቕ ካብ ምዕዛብ ወጻኢ ምርጫ ይነበሮምን። እኽልታቶም ብምህማኹ ብዙሕ ኣይዓጠጦምን። ምኽንያቱ እተን ካብ ርሑቕ ቦታታት ዝመጻ ዝነበራ ጀላቡ ዘድልየ እካል የምጻእ ስለ ዝነበራ። ሓደ ዓመት ድሕሪ ከበባ ኣቴንስ ግን እተን መራኽብ መግቢ ጥራይ ዘይኮነ ምስአን ካልእ ዘይተፈልጠ ጽዕነት ሒዘን መጻእ። ለበዳ ምስ ምዕጻው ናይታ ከተማ ሳዕቤን ናይቲ ለበዳ ዘስካሕክሕ ኮነ። ሰባት ከም ቆጽሊ ረገፉ። እቲ ለበዳ ወላውን ንመራሒ ናይታ ከተማ ፐሪክሊስ ኣርከበሉ። ኣብቲ እዋን ሓደ ሲሶ ካብ ህዝቢ ናይታ ከተማ ሞተ። ምስ ምሟት ናይ መራሕያ ብዝተፈጥረ ናይ ስልጣን ውድድርን ኣብ ኣፍ ደገ ከተማ ዓሪዱ በራ ከም ተዓጹ ዝገበራ ወረራ ስፓርታውያንን ኣቴንስ ህላወኣ ኣብ ምልክት ሕቶ ኣተወ። ስርዓተ ዴሞክራሲ ንባዕሉ ኣሉታዊ ሸነኹ ጎልሐ። ፍልልይ ሓሳባት ኣብ መንጎ ዜጋታት ንሂሩ ኣቴንስ ኣይኮነን ውግእ ክትገጥም ነብሳ ክትክእል እኳ ዘጸግማ ከተማ ተቐየረት። ካብዚ ዕግርግርን ዘንጻላልዋ ናይ ጥፋኣት መንገድን ሓደ ሰብ ጥራይ ኸድሕና ዝኽእል ነይሩ፣ ሶቕራጥስ። ህዝቢ ሓላፍነት ናይቲ ዝሰዓበ ተደጋጋሚ ሽግራት ናቶም ጀነራላት ተጸጊዑ ንኽቕተሉ ጸውዐ። ሶቕራጥስ ኣንጻርቲ ህዝቢ ደው ኢሉ ምቕታል ናይቶም ጀነራላት ተቃወመ። እንተኾነ ሓደ ሶቕራጥስ ኣንጻር ሙሉ ህዝቢ ክዕወት ከቢድ ብምንባሩ ህዝቢ ጸላእቱ ኣብ ኣፍ ደገ ዓዱ ዓሪዶም እንከለዉ ንጀነራላቱ ብስሚ ክቕተሉ ፈረደ። ፖለቲካዊ መሪሕነት ዝተኸፋፈለ ጀጋናኣ ዝቐተለት ኣቴንስ ጉዕዞ ንቑልቁል ተተሓሓዘቶ። ኩናት ካብ ዝግብኦ ንላዕሊ ግዜ ወሰደ። ኣቴናውያን ዓቕሎም ክጽንቀቕ ጀመረ። ኣብ መላእ ግሪክ ዝሓየሉ ህዝቢ ምዃኖም ከረጋግጹ ነበሮም። ነዚ ንምትግባር ካብ ወረራ ስፓርታውያን ከድሕንዋን ዝሓተተቶም ሲሲሊ ክሕግዙ ወሰኑ። እዚ ዘይተኣደነ ጸጋታት ወተሃደራትን መራኽብን ዝሓትት ነበረ። ኣቴንስ ዘለዋ ጸጋታት ኩሉ ኣውፊራ ኣብ ኣፍ ደገ ገዛኣ ዝነበረ ጸላኢ ኣብ ዳሕራዋይ ሸነኹ ንኽትወግኦ ናብ ሲሲሊ ነቐለት። እንተኾነ እቲ ወፍሪ ከም ዝተመደቦ ክኸይድ ኣይከኣለን። ረዳት ድሕሪ ረዳት ተላእኩ።
عوارح بزيد هاي حلفة أموداتا ورنايت زحفر سعر زيجاتاتا ناب أتينس بسحة لعلي 50,000 أتينساوين عدد موت المركون كونو بزلوا مرخب عنوا عبد انتاوي العالم حدا خبت زحفر سعرات كون تمسكبه نزقات أما سعرات تجنزيبهم أبي بوتو زنبرو سألاتي نأتينس كعنوا وسنو وتم كل ما 5 عامات بأتينساوين زحنغ سعر الزقومو سوبر شاوين حنو زفريلو ساعات كم زأخل دمدمو ناب سبارتاوين مسئم دما خلان حتتو وتم مرخب زينبرو مسبارتاوين بحاجز برشا مرخب كرخبو زغل عدل سلز تفترة نتعدل بحاجز تقبلوه مرخب أتينس أبسيس العانين سلز نبرة سبارتاوين نوديبات أتينس كعصو مش عدل رخبو إتن كاب جبسن كالوت جزءات أتينسن أخلص عنا النامسة نختم أتينس الباز نبرة مرخب محلف من جدن معرف ودبن سأنا أمو داتا أتينساوين بتميت كسنة فجمرو أتينس جزء نبقى مالختا أزيرا سأليت أمالختا مدسين برمن ቅድሚ 30 ዓመታት ጎብለ ዓለምን ግሪክን ምዃና ርግጸኛ ዝነበረት ከተማ ኣብዚ ሰዓት ጥሜት ለበናም ኩናትን ተተባራሪም ገረፍዋ ኣብ 404 ቅድሚ ልደተ ክርስቶስ ኣቴንስ ከይፈተወት ናብ ስፓርታ ተንበርክኸት ላይሳንደስ ኣዛዝ ስፓርታውያን ንኣቴንሳውያን ከቢድ ዋጋ ከኽፍሎም ወሰነ መጀመርያ እቲ ነታ ከተማ ከምዘይ ድፈር ዝገብራ ዝነበረ ጽኑዕ ናይ መንደቕ ሓጹር ክፈርስ ጠለበ بزيك 12 مراخب كالو زولو مراخبا كتعن تحتت ازي نتا بحر ميديترانيان زنبره عبللا أتينس بعابي دما لنكسنة أتينس مدمدم تاخونه حفرتن سعرتن زخبرهم أتينساوين نتزوردهم صحفتو تحتا تخددلو قد النبره نلبونو ناي مورار حلمهم بحالهم عملك زأت وسب عصبو كركب نورا كلهم يقداوم ناب سوقراطس አወጣወጡ ንሕብረተሰቡ ዝወሰዶም ውሳኔታት ክምርምር ብምሕታቱ ከም ኩሉ ዜጋ ንነገራት ብዕውር ዓይኒ ኣሜን ኢሉ ብዘይምቕባሉ ጎዳእቲ ኣማለኻታታት ክሰዓሩ ብምፅዓሩ ሶቅራጥስ ተሓታቲ ናይቲ ዝወረደ ዕንወት ኣቴንስ ኮነ ንልዕሊ 50 ዓመታት ሶቅራጥስ ንባህርን ልምድን ስፓርታ ኣብ ምልክት ከእቱ ጸኒሑ እዩ ኣብ ጉዕዝኡ ቀሊል ቁፅሪ ዘይነበሮም ሰዓብ ክፍሪ ነበረ እዚ ንሞራል ናይታ ከተማ ከም ዝተፈታተኖ ከም ርግጽ ተወስደ ሶቅራጥስ ንኣማልኽቲ ናይታ ከተማ ብምፋሩ ንመንእሰያት ናይታ ከተማ ድማ ሕማቕ ኣርኣያ ኮይኑ ብምብልሻው ተኸሲሱ ኣብ ቀይዲ ኣተወ ኣቴንሳውያን ልክዕ ከምቲ ንጀጋንኦም ብገዛ ኢዶም ዘጥፉ ነቲ ብልህ ውሉዶም እውን ከጥፍዎ ተዓጥቁ ኣገባብ ኣነባብርኦም ክምርምሩ ምሕታቱ ከም ገበን ቆጸሩሉ መስርሕ ፍርዲ ሶቅራጥስ ኣብቲ ዝምህረሉ ዝነበረ ኣደባባያት ናይታ ከተማ ተኻየደ ፈረቱ እቶም ቅድሚ ገለ ዓመታት ንሸውዓተ ብሉጻት ጀነራላት ኣቴንስ ንሞት ፈሪዶም نعدم نبعنو زمرحو سبات نبرو ሶቅራጥስ ነፍሱን ክከላኸል ኣዝዩ ሓፂር ግዜ ጥራይ ተዋህቦ ሶቅራጥስ ንኸሰስቱ ብተባዓት መጎተ ብግልጽ ንምዝራብ ኣብዛ ከም ዓብ ዝደቀሰ ሃካይ ፈረስ ምብርባር ሳእነት ከተማ ከም ፅንፅያ ኮይነ ኸበራብራ ክስዕረ ተፈጢረ መዓልታዊ ድማ ኣብዝን ኣብትን ከዓረፍኩና ዘንበኹ ነፍሱ ወከፍኩም ከበራብረኩም ካብ ምፍታን ዓዲ ወዓልኩም مقوتو سبات نخل دنقصلو سعدم قبر مرسي نبرن ሶቅራጥስ ካብ ሞት ንምትራፍ ዘይኮነ ዝኣምነሉ ሓቂ ብምዝራብ ነፍሱ ኣንጻር ሙሉ ህዝቢ ኣቴንስ ደው ኣበላ ሶቅራጥስ በቐሊሉ የቕረታን ምሕረትን ሓቲቱ ክገላገል ይኽእል ነይሩ ኣብ ክንድኡ ግን ኣብ ክንዲ ነታ ከተማ ዝወዓደላ ውዕለት ክሳብ ብሂወት ዘሎ ነፃ ድራር ክወሃብ ሓተተ ውሳነ ፈረቲ ዳርጋ ፍሉጥ ነበረ ባይቶታ ከተማ ንሶቅራጥስ ብዘቐረበሉ ክሲ ገበነኛ ኮይኑ ረኸቦ እቲ ፍርዲ ድማ ሞት ነበረ ሶቅራጥስ በቲ ፍርዲ ዝዓጀቦ ይመስልን ቦሎም በኣር ሕጂ ንፋንወሉ ሰዓት ኣኺድ እዩ ኣነ ናብ ሞት ንስኻትኩም ናብ ሂወት መናይ ሕጉስ ዝኾን ግን ሰማያት ጥራይ ዝምስክር ቦሎም ሶቅራጥስ ካብ ቦታ ፍርዲ ናብ ቤት ማሕቡስ ተላእከ በቲ ድሙን ናይ ኣቴኔሳውያን ኣገባብ ድማ ናይ ሞት ፍርዲ ተቐበለ ሄምሎክ ዝበሃል መርዚ ብምጭላጥ ካብቶም ኣብ እዋን ሞቱ ምስኡ ዝነበሩ የዕርክቱ ዝተረኽበ ምስክርነት ሶቅራጥስ ናይ መወዳእታ ሰዓታት ሂወቱ ወላ ሓደ ነገር ከም ዘየጋጠመ እናተኻትዐን እናተዋዘየን ኣሕለፎ ቦሎም በኣር ነብሰይ ክሕፀብ ቅድሚ ሄምሎክ ምስታይ ክሕፀብ እዩ ዝሓሸ ምክንያቱ ምስ ሞትኩ ተንሬሳይ ዝሓፅባ ኣንስቲ ስርሐን ክቐለለን እናበለ ይዋዘ መርዚ ምስ ተቐድሓሉ ብፆቱ ብኽያት ተተሓዝዎ ሶቅራጥስ ብኸምኡ መንገዲ ክፋንውዎ ከም ዘይደለና ነገረ ኣጸናንዖም ናይ መወዳእታ ቃላቱ እተን ክሪቶ ዓርኩ ዝተዛረቦ እየን ነይረን ክሪቶ ኣክሊፕስ ሓደ ኩንኩና ይውደና እዩ ከይረሳሕካ ክፈሎ
እንሆም በአር ስፓርታ መስተያታ ሰበረት ካብ ደቂ ኣዳም ዝለበመ ዝተባህለሉ ውልዳ ብገዛ ኢዳ ኣጥፈት እንሆ ድማ ሶቕራጥስ ንኽብሪ ዝና ወይ ህቡነት ዘይኮነ ንመትከላቱ ክብል ሞተ ምኽንያቱ ከም እምነቱ ሰባብ ከባቢኡ ዝርከቡ ነገራት ክሓተ ተኸበል ስለ ዘይብሉ ሶቕራጥስ ዘይከምቲ ጽቢት ኣቴናውያን ንሓዋሩ ዝዝከር ጅግና ዓለም ኮነ ኣቴናውያን ንጀጋኑ ኩናት የምልኹ የኣምኑን ሓወልትታት ይሰርሑ ነበሩ ሕጂ ግን ሓድሽ ጅግና ተወልደ በሓሳባቱ ነጊሱ ኣቴንስ ሓወልትታት ሰርሓትሉ ኣቴንስ ደጊማ መግዛእታዊት ሓያል ኣይኮነትን እንታይ ዳ ዓዲ ትምህርትን መእከብ ምሁራንን መጫጭሒ ሓድሽ ሓሳባትን ንዓለም ዝቀየሩ ክትዓትን ሰባትን ኮነት ኣቴንስ ንሓዋሩ ብሰውራ ሶቕራጥስ ተዘከረት ፕላቶ ኣሪስቶትል ወዘተ ኣብ ኣስሩ ተኸቲሎም ክሳብ ሎሚ መሰረት ምዕባለ ዝኾነ ኣብ ምኽንያት ምእማን መርሚርካ ምቕባል ዝብል ሓሳብ ኣምልኹ እዚ ኩሉ ድማ ሳራ ሶቕራጥስ ነበረ ፍልስፍና ሶቕራጥስ ሶቕራጥስ ብገዛ የዳው ጽሓፎ ንጣር ጽሑፍ የለን ታሪኽ ህይወቱን ፍልስፍናታቱን ረኽቦም ኣብቶም ብድሕሪኡ ተኸታቲሎም ዝመፁ ፕላቶ ዜኖፉን ኣሪስቲፑስን ካልኦት ጽሓፎም ድራማታትን ሰነዳትን እዩ ፕላቶ ብመልክዕ ዝርርብ ኣብ ዝዳለዎ መጽሓፍ ንሶቕራጥስ ኣብ ታሪኽ ክሰፍርን ሓሳባቱ ናብ ዳሕሮት ወለዶታት ክሰጋግርን ኽኢሉ እዚ ግን እናሓንሳብ ጸሓፍቲ ናይቲ ታሪኽ ናይ ባዕሎም ርእቶታት ስለ ዝውስኹ ናታቶም ርእቶ ካብ ናይ ሶቕራጥስ ፈሊኻ ከተለለዮ ኣጸጋሚ ይገብሮ በዚ ድማ እዩ እቲ ኣብ ጽሑፋት ፕላቶ ዝሰፈረ ሶቕራጥስን እቲ ናይ ባሓቂ ሶቕራጥስን ንምፍልላይ ክሳብ ሕጂ ተመራመርቲ ስነ ታሪኽ ዝደኽሙ ካብ ጸራብ እምኒ ኣቦን መሕረሲት ኣደን ተወሊዱ ንሓንቲ ዛንቲብ ዝተባህለት ጊንጥ ድማ ተመርዒው ኣብ መንፈሳዊ ዝርርቡ ንውልቃዊ ህይወቱ ከም መወከሲ ብዙሕ እዋን ይጠቕሶ እዩ ኣደይ መሕረሲት እያ ባዕላ ነቲ ህፃን ኣይትወልደለንን ግን ጻዕረን ከቐልል ትሕግዝ ኣነ ድማ ከምኡ ይብል ነታ ጫጫቃ ዛንቲብ ዝተባህለት ሰበይቱ ኣመልኪቱ ድማ ዛንቲብ ቤት ትምህርቲ ዓቕለ እያ ይብላ ንመንእሰያት ክምዕድ እንከሎ ዝኾነ ትኹን ሰበይቱ ተመርዖ ጥዒቲ ሰበይትን ተረኺብካ ሕጉስ ትኸውን እንተዘይረኺብካ ፈላስፋ ትኸውን ይውስኽ ኣብ ስነ ሓሳብ ፍልስፍና እቲ ዝበለጸ ኣበርክቶ ሶቕራጥስ እቲ ሶክራቲክ ሜተድ እናተባህለ ዝጽዋዕ ብመንገዲ ሕቶን መልስን ዝግበር ኣማሃራ እዩ እዛ ኣማሃራ እዚ ኣብ ስርዓተ ትምህርቲ ኤርትራ ተኣታትዩ ክስራሓሉ ተፈቲኑን ኣብ ብዙሓት ሃገራት እውን ይስራሓሉ ኣሎ ብኣፀዋውዓ ሚኒስትሪ ትምህርቲ ሃገርና ተማሃራይ ዘሳተፈ ስርዓተ ትምህርቲ ይበሃል ሶቕራጥስ በዚ መንገዲ ነቶም ቀንዲ ሓሳባት ቁኑዕን ፍትሕን ክምርምር ፈቲኑ እዩ ኣብ ሕብረተሰብ ቁኑዕ ወይ ፍትሓዊ ዝበሃል እንታይ እዩ ነዚ ሕቶ ንምምላስ ድማ ናብ ዝተፈላለዩ ሰንሰለታውያን ንኡሳን ሕቶታት ብምክፋል ነዞም ንኡሳን እናመለስካ ናብቲ ዝዓበየ መልሲ ንምብጻሕ ሓሊኑ እዞም ንኡሳት ሕቶታት ድማ እዮም ንሶቕራጥስ ኣቦ ምዕራባዊ ፍልስፍና ክበሃል ኣኽኢሎሞ ከመይሲ እዚ ሜላ እዚ ነቶም ናእሹ ሰንሰለታውያን ሕቶታት ኣብ ዝምልሰሉ ግዜ ካብኣቶም ተጻረርትን ዘይኩንነታውያን መደምደምታታት እናገለፈ ንጹራት መደምደምታታት ድማ እናደርዐ ብንጹር ሰንሰለታውያን መልስታት ናብ መደምደምታ ይወስድ ኣብዞም ንኡሳን መንቀሊታት ድማ ኢና ንሶቕራጥስ ኣብ ሞራላዊ ፍልስፍና ፖለቲካዊ ፍልስፍናን ስነ ስርዓትን ኣገደስቲ ሓሳባት ዘርእዩ ንረኽቦ ጭዋ ንኽትበሃል ኣብ ሓቀኛ ዓርክነት ዝተመስረተ ዝምድና ክህልወካ ከም ዘለዎ ይኣምን ኣብ ውልቃዊ ህይወት ምስ ትናበቢ ኣብ ሞያዊ ምባሃልካ ተድምዕ ዝብል ስነ ሓሳብ እውን ነይርዎ ንሕብረተሰቡ ዋላ እኳ ይንቀፎም ግን ዓብ ክብሪ እዩ ዝህቦም ነይሩ በዚ ድማ እዩ ምናልባት ነቲ ከምልጠሉ ዝኽእል ዝነበረ ናይ ሞት ዕጩኡ ኣሜን ኢሉ ዝተቐበሎ ነብሱ ሓቂ ኣብ ምድላይ ከም ዝተዋፈረ ፈላስፋ ይቆፅራ ብምንባሩ ኣብ ፖለቲካዊ ህይወት ኣቴንስ ቀጥታዊ ተሰታፍነት ክህልዎ ይደሊ ነበረን ምክንያቱ ንሰባት ከመይ ገይሮም ክነብሩ ከም ዘለዎም ክነግር ሲይትረፍ ነዛን ነብሱ እኳ ከመይ ክትነብር ከም ዘለዋ ገና የናዲ ስለ ዝነበረ እታ ንሱ እንኮ ዝንየተላ ፍልጠቱ ንድንቁርኑ ምፍላጡ እያ እታ ህብብቲ ጥቕሱ ካብዚኣ ትምንጩ ኣነ ዝፈልጥ ከም ዘይፈልጥ ጥራይ እዞም ሓቅታት እዚኣቶም ካብቶም ሶክራቲክ ዲያሎግ ዝበሃሉ ጽሑፋት ኢና ንረኽቦም ማእከል ዝበዝሑ ጽሑፋት ናይቲ ንገዛ ርእሱ ሓደ ካብ ዓኑድ ፍልስፍና ዝኾነ ፕላቶ ሶቕራጥስ ነበረ ብፍላይ ኣብታ ኣፖሎጂ ትብል ዝርባዊ ጽሕፍቲ ብዙሓት ጻልጣኽ ተዓት ይርከቡ ቀጥታዊ ጽልዋ ሶቕራጥስ ኣብቶም ብታሪኽ ስሞም ወትሩ ክለዓል ዝነብር ተማሃሩ ኢና ንረኽቦም እቶም ድሒሮም ጨካናት መራሕቲ ዝተቐየሩ ኣርሲባደስን ክርስቲያኖስን ጥራይ ዘይኮነ ኣብቶም ዓኑድ ፍልስፍና ዝኾኑ ዜኖፎንን ፕላቶን እውን ንረኽቦ ክሪቲያስ በአንጻርታ መሪሕነት ዘርአየ ጭቆና ኣገባብ ኣመሃራ ሶቕራጥስ ከስፍሕ ዝኸፈቶ ኣካዳምያ ዝተባህለ ቤት ትምህርቲ ክሳብ ሎሚ ኣብ ከም በዓል
ጣልያን እንግሊዝ ፈረንሳይን ካልኦት ቋንቋታትን መጸውዕ ስርዓተ ትምህርቲ እንጥቀመሉ ኣለና ፕላቶ ስነ ሐሳብ ሶቅራጦስ ናብ ኣርስቶተል ክሕልፍ እንከሎ ኣርስቶተል ትምህርትታት ሶቅራጦስ ናብ ሃፀይ እስክንድር ዓቢ ክሕልፍ ገይሩ ተማሃራዩ አንቲሲስ በወገኑ ንትምህርትታት ሶቅራጦስ ኣብ ምምራሕ ቅልል ዝበለ ህይወት ከመወከስ ተጠቂሙ ነቲ ህቡብ ብሲኒሲዝም ዝፍለጥ ኣገባብ ፍልስፍና መስሪቱ እምበር እዞም ኩሎም ሎሚ ከም ውህባትን ወስዶም ዘለና ምዕባለታትን ቴክኖሎጂታትን ውፅኢት ናይቲ ብገሌና ከም ጽላል ዝቑጸር ፍልስፍና እዮም ሶቅራጦስ ምኽንያት ሓቲቱ ብምኽንያት ንምንባር መሪጹ ሶቅራጦስ ንኸም በዓል ዘይነፎንን ፕላቶን ኣሪስቶተል እስክንድርን ካልኦትን ፈጢሩ ድምር ጽምኣት ርትዕን ምኽንያትናታቶም ድማ ንስነ ፍልጠት ወዲዱ ስነ ፍልጠት ንዓለም ቀይሩ እምበር ገስ ባህርያትን ሓሳብን ሶቅራጦስ ኣብ ጊዜኡ ጽላለ እዩ ተቖጺሩ ሶቅራጦስ ጽላለ ዘሪኡ ንሕና ፍረቲ ጽላለ ንበልዕ ኣለና ሕቶን ምኽንያታዊ ፍርድን ዝሕመረቱ ጽላለ ክቡራት ተኸታተልትና بمنجد زمدب من سقراطس تلاليخمن بمخنيات كتنبرو قلعاتيخمن كتكونو تسفا نقبر إذا مدبات دس مسز بلوكم شير بمقبار كالوت ككاتاتلو عدمو أبالاتنا إذا چانل مزيتو خنو سابسكرايب بمقبار أبالاتنا خنو أبزغز الأوان فلسفنان كوبرنيكس حيزنا خسابر نرخب بروكنا انكو صباقا رايزولو فلتت انكو اوكي دمالو دنقرنا سقراطس